سلام سلام እንኳን ኣብ ናይ ማይና ዩቲብ ቻናል ብድሓን መጻኹም መጀመርያ ንግሆ ምስ ተለዓልና ንፈትዎ ዝብላዕ ወይ ዝስተ ነገር እንታይ እዩ ገሊኡ ካብቶም ኣብ ጥራይ ከብድና ዝብልዑ መግብታት ካብ ጥቕሚ ጉድኣት ከምጡ ዝኽእሉ ከም ዘለዉ ኸ ትፈልጡ ዶ ኣብ ናይ ሎሚ ቪድዮ ናብቲ መሳጢ ዓለም ኣመጋግባ ብምጥሓን ከብድኹም ባዶ ኣብ ዝኾነሉ እዋን ክትርሕቕዎም ዘለኩም ምግብታት ክንርኢ ኢና እዚ ኣገዳሲ ዝኾነሉ ምኽንያት ንግሆ ድሕሪ ከብድና ጾይሙ ምሕዳሩ ኣብዚ ግዜ እንበልዖም ምግብታት ንዝተረፈ መዓልትና ኣካላትና ብኸመይ ከም ዝሰርሕ ጽልዋ ክህልዎ ስለ ዝኽእል እዩ። ኣብ ጥራይ ከብድና ዘይግቡእ ምግቢ ምብላዕ ንጸገማት ምሕቓቕ ምግቢ ምውሳኽ ሽኳር ደም ኢሉ እውን ነዊሕ እዋን ዝጸንሕ ናይ ጥዕና ጸገማት ከስዕበልና ይኽእል እዩ። ሎሚ ኣብ ጥራይ ከብድና ክንርሕቖም ዘለና ምግብታት ጥራሕ ዘይኮነስ ንርእሱ ስለምንታይ ከምኡ ከም ዝኾነ እውን ክንርኢ ኢና። እዞም ምግብታት ንኣካላትና ብኸመይ ከም ዝጸልዎ ክትመሃሩ ኢኹም። ገለ ዘገርሙ ሓቅታት እውን ክትረኽብሉ ኢኹም። ብተወሳኺ ዛንታታት ተመሳሳሊ ጌጋ ዝፈጸሙ ፍሉጣት ሰባት እውን ከካፍለኩም እየ። ካብ ባናና ክሳብ ቡን ኮሚደረ እውን ከይተረፈ ክትግረሙሎም ትኽእሉ መማረፅታት እዮም። ከም በዓል ኦፕራ ዊንፍሬይ፣ ሴሬና ዊልያምስን ስቲቭ ጆብስን ዝኣመሰሉ ፍሉጣት ሰባት ንናይ ንግሆ ልምድታቶም ብኸመይ ከም ዝቐየርዎ ንምፍላጥ ሓቢርኹምኒ ንቕድሚት ክሳብ መወዳእታ ሓቢርኹም ንጽንሑ። ብቐጥታ ናብኡ ንኽድ። ቀዳማይ ክንርሕቖም ዘለና ምግብታት ፍረታት ሲትረስ እዮም። ፍረታት ሲትረስ ከም ኣራንሺ፣ ሎሚን ዝበሉ ኣብ ጥራይ ከብድና ምብላዕ ናይ ብከሳዕ ኣሲዳት ክውስኽ ይኽእሉ እዮም። እዚ ድማ ንቐሓር ጽቡቕ ንኸይስምዐና ወይ ድማ ኣብ ነዊሕ ግዜ ቁስለት ኸስዐን ከስዕቡ ይኽእሉ እዮም። ነቶም ኣሲድ ሪፍሌክስ ማለት ኣሲድ ኸስዐ ንድሕሪት እናተመለሰ ዘጸግሞም ሰባት እዞም ፍረታት ምልክታቶም ከጋድድዎምን ኣብ ስርዓት ምሕቓቕ ምግቢ ቁጥዐ ክፈጥር ይኽእሉ እዮም። ፍረታት ሲትረስ ልዑል ቫይታሚን ሲ ዘለዎም ንስርዓተ ምክልኻል ሕማም ንምዕባይ ብሉጻት እኳ እንተኾኑ እቲ ትሕዝቶኦም ኣሲድ ንምንካይ ምስ ካልኦት ምግብታት ኣጣሚርኻ ብምብላዕ ይምረጽ። ከም ዝፍለጥ ኦፕራ ዊንፍሬይ ኣሜሪካዊት መዳለዊት መደብ ዕላል ናይ ቴሌቪዥን ፕሮዲሰርን ተዋሳኢት ደራሲን ወናኒት ሚድያ እያ። ዝያዳ ትፍለጠሉ ካብ ቺካጎ ብዝፍና መደባት ዘ ኦፕራ ዊንፍሬይ ሾው ኮይኑ ንግስቲ ኩለን ሚድያታት ተባሂላ ዝተሰየመት ሃፍታም ኣፍሪካዊት ኣሜሪካዊት ዜጋ እያ። ሓደ እዋን ንግሆታታ ብብርጭቆ ጽማቕ ኣራንሺ ብምስታይ ከም ትጅምሮ ኣካፊላ ነይራ። ይኹን እምበር ተደጋጋሚ ቀሓር ምስ ኣጋጠማ ንሓደ ክኢላ ኣመጋግባ ክትማሃር ፈቲና። ብመሰረት እዚ እውን ኣብ ጥራይ ከብዳ ካብ ሲትረስ ፍረታት ክትቁጠብ ከም ዘለዋ እያ ተረዲኣ። ብቕጽበት ድማ ኦፕራ ጽማቕ ኣራንሺ ብስሙዚ ምስ ርግኦን ቤርን ብምትሕዋስ ቀይራቶ እያ። እዚ ድማ ኣብ ከሰዓ ዝቐለለ ኮይኑ ረኺባቶ። ካብ ሽዑ ጀሚራ ስርዓተ ምሕቓቕ ምግባ ከም ዝተመሓየሸን ንግሆታታ ድማ ዝያዳ ሓይሊ ከም ዝስምዓን ትናገር። ካልኣይ ቡን እዩ። ቡን ብፍላይ ጸሊም ቡን ኣሲድ ከስዐ ዝያዳ ንኽውስኽ ይገብር። ኣብ ጥራሕ ከብድና ቡን ምውሳድ ንመሸፈኒ ኸስዐ ክቁጣዕ ጽቡቕ ዘይኮነ ስምዒት ክስምዐና ይኽእል እዩ። ቡን ኣብ ጥራይ ከብድና ምስታይ ቀሓር፣ መንፋሕቲ ከብዲ፣ ጭንቀትን ከም ዘስዕብ ካብ ዘኽእሉ ፈሰስቲ ሓደ እዩ። ምስ ግዜ ኣሲድነት ቡን ንመሸፈኒ ኸስዐ እውን ክሽርሽሮ ስለ ዝኽእል ኣብ ከም ሕማም ኸስዐ ዝኣመሰሉ ኩነታት ዓብዪ ኣበርክቶ ኣለዎ። ብተወሳኺ ቡን ኣብ ተፈጥሮኣዊ ምፍራይ ሴሮቶኒን ኣካላትና ዕንቅፋት ብምፍጣር ዝያዳ ጭንቀት ክስምዐና ክገብር እውን ይኽእል እዩ። ቡን ዋላ እኳ ተፈታውነት እንተሃለዎ ብሓቂ ግን እዚ ዝበሃል ሓይሊ ኣይህብን እዩ። ኣብ ሓንጎል ንዝርከቡ ተቐበልቲ ኣዲኖሳይን ብምዕጋት ድቃስ ንከይስምዐና እዩ ዝገብር። ምስ ግዜ ኣብ ጥራይ ከብድና ቡን ዝወስዱ ሰባት ከዓ ድኻም ኣድሬናሊን ከስዕብ ይኽእል እዩ። ሴሪና ዊልያምስ መስከረም 26 ብ1981 ተወሊዳ። ሴሪና ነባር ፕሮፌሽናል ተጻዋቲት ቴኒስ እያ። ብሰፊሕ ኩሉ ግዜ ሓንቲ ካብተን ዝዓበያ ተጻወቲ ቴኒስ ትቑጸር። ብማሕበር ቴኒስ ደቂ ኣንስትዮ ኣብ ንጽር ጽዋታታት ቴኒስ ካብ ዓለም ቁጥሪ 1 ዝተሰርዐት ብልጽቲ ጓል ኣንስተይቲ እያ። እዛ ሓንቲ ካብተን ኩሉ ግዜ ዓወት ዘመዝገባ ተጻወቲ ሴሪና ዊልያምስ ቅድሚ ልምምድ መዓልታ ብቡን እያ ትጅመር ነይራ። ይኹን እምበር ድሕሪ ግዜ ቅድሚ ጽዋታ ምጅማራ ጭንቀት ከም ዘስዕበላ እያ ዝተዛረበት። ንኣሰልጠናያ ድሕሪ ምውሳድ ቅድሚ ናይ ንግሆ ቡን ቅልል ዝበለ ምግቢ ምውሳድ ወሲና። ሕጂ ሴሪና ኣብ ሙሉእ ስልጠናኣ ዝያዳ ሚዛናውነትን ሓይልን ከም ዝስምዓያ ትዛረብ። ካልእ ከም ሶዳ ዝበሉ ካርቦን ዘለዎም መስተታት እዮም። ብዙሕ ጋዝ ናብ ከብዲ ስለ ዝኣቱ ንመንፋሕትን ዘይጽቡቕ ስምዒትን ኣሲድ ኸስዐ ከይተረፈ ከጋድድ ይኽእል እዩ። ሶዳ ወይ ካልእ ካርቦን ዘለዎም መስተታት ኣብ ጥራይ ከብድና ምስታይ ኣብ ከብድና ዝርከብ መጠን ጋዝ ንብምውሳኽ መንፋሕቲ ስምዒት ምልክት የስዕብ። ኣብ ሶዳ ዘሎ ኣሲድነት ንግሆ ኣብ ጥራይ ከብዳ እንተወሲድናዮ ንኣሲድ ሪፍሌክስ ከጋዶ ወይ ድማ ሕማም ጋስትራይት ከስዕበልና ይኽእል እዩ።
ካርቦን ዘለዎም መስተታት ብፍላይ ድማ ሽኮር ዝሓዙ መስተታት መጀመርያ ኣብ ጥራይ ከብድና ንጉሆ ምውሳድ መጠን ኢንሱሊን ክውስኽ ይኽእል እዩ። እዚ ድማ ድሒሩ ኣብ መዓልቲ ዝያዳ ሽኮር ዘለዎም ምግብታት ንምርካብ ድሌት ክፈጥር ይኽእል እዩ። መስራቲ ኩባንያ ኣፕል ዝኾነ ስቲቭ ጆብስ ፍሉይ ብዝበለ ኣመጋግባ ይፍለጥ ነይሩ። ኣብ መጀመርቱ ከም ሶዳ ዝኣመሰሉ ብበዝሒ ካርቦን ዘለዎም መስተታት ይሰቲ ከም ዝነበረ ይዛረብ። ይኹን እምበር ዝያዳ ኣብ ጥዕኑ ከድህብ ምስ ጀመረ እዞም መስተታት ንጸገማት ምሕቃቕ ምግቢ ኣበርክቶ ይገብሩ ከም ዝነበሩ ኣስተብሂሉ። ኣብ መወዳእታ ንጉሆ ናይ ምስታይ ማይ ወይ ድማ ቆጽሊ ሻሂ ብምቕያር ዝሓሸ ምሕቃቕ ምግቢ ሓፈሻዊ ጥዕኑ ንኽሕሉ ሓጊዝዎ እዩ። ካልእ ኮሚደረ እዩ። ኮሚደረ ልዑል መጠን ኣሲድ ስለ ዘለዎ ኣብ ከስዓ ኣሲድነት ክውስኽ ብምግባር ናብ ዘይጽቡቕ ስምዒት ክስምዓና ይኽእል እዩ። ኮሚደረ ኣብ ጥራይ ከብድና እንድሕር ተወሲዱ እዚ ኣብ ኮሚደረ ዝርከቡ ታኒክ ኣሲድ ናብ ከስዓ ኣሲድ ንክውስኽ ይገብር። እዚ ድማ ከም ካልኦት መንፋሕቲ ዘይጽቡቕ ስምዒት የስዕብ። ዋላ እውን ድሕሪ ግዜ ንዝፍጠር ቁስለት ከስዓ ምኽንያት ክኸውን ይኽእል እዩ። ኮሚደረ ኣዝዩ መዓዛ ዘለዎን ከም ላይኮፒን ዝበሉ ንጥረ ነገራት ዝተመልአ እዩ። ኣሲዳዊ ባህርያቱ ግን ምስ ዝያዳ መንጎኛ ምግቢ እንተዘይተጻሚዱ ንቁርሲ ምቹው ንከይኸውን ይገብሮ። ጄኒፈር ኣኒስቶን ዝተባሃለት ካብ ፍሬንድስ ተፈታዊ ተዋሳኢት ሓደ እዋን ኣብቲ ዝሃበቶ ቃለ መጠይቕ መዓልታ ብሰላጣ ኮሚደረን ኩከምበረን ምጅማር ከም ትፈቱ ኣካፊላ ነይራ። ጽቡቕ ዘይኮነ ስምዒት ይስምዓ ስለ ዝነበረ መጀመርታ ንጉሆ ካብ ኣሲዳዊ ምግብታት ንኽትቁጠብ ሓደ ክኢላ ኣመጋግባ መኺርዎ። ድሕሪኡ ጄኒፈር ንጉሆ ከም ድሒራ ድማ ኣብ መዓልቲ ኮሚደረ ብምስትምቓር ጸገማት ክትርሕቕ ክኢላ እያ። እቲ ካልእ ባናና እዩ። ባናና ብማግኒዥየምን ፖታሽየምን ዝሃፍተመ እዩ። ባናና እንድሕር ኣብ ጥራይ ከብዲ ተበሊዑ እዞም መዓድናት ብቁልጡፍ ናብ ደም ብምእታው ኣብ ኣካላትና ሚዛን መዓዛዊ ንጥረ ነገራት የዛብዕ። ኣብ ጥራይ ከብድና ባናና መጀመርያ ምብላዕ ብቁልጡፍ መጠን ማግኒዥየም ንኽውስኽ ይገብሮ። እዚ ኣብ ዝደጋገመሉ እዋን ድሕሪ ግዜ ናይ ልብን ሰራውር ደምን ጸገማት መለዓዓሊ ክኸውን ይኽእል እዩ። እቲ ኣብ ባናና ዝርከብ ልዑል ትሕዝቶ ሽኮር ብቁልጡፍ ሓይሊ ንምርካብ ድሓር ከዓ ድኻም ንኽስምዓና ክገብር እውን ይኽእል እዩ። ዋላ እኳ ደኣ ባናና ብሉጽ ናይ ቁርሲ ምግቢ ተባሂሉ እንተተቖጸረ ከም ሚዛናዊ ምግቢ ምስ ፕሮቲን ወይ ምስ ጥዕና ዘለዎም ሰብሕታት ብምጥማር ክውሰድ ኣለዎ። ከምዚ ምግባርና ነቲ ናይ ደም ዝወሃድ ሽኮር ንኽንኪ ስለ ዝሕግዝ እዩ። እቲ ካልኣይ መቅመማዊ ምግብታት እዮም። ከም ዝፍለጥ ቅመማዊ ምግብታት ካፕሳይሲን ዝበሃል ንምሕቃቕ ምግቢ ዘነቓቕሕ ንጥረ ነገር ዝሓዙ እዮም። ኣብ ጥራይ ከብዲ ቅመማዊ ምግቢ ምብላዕ ምምላስ ኣሲድ ኢሉ እውን ቅርጸት ከብዲ ከስዕብ ይኽእል እዩ። ኣብ ቅመማዊ ምግብታት ዝርከቡ ካፕሳይሲን ንምፍራይ ኣሲድ ከስዕ የነቓቕሕ። እዚ ድማ ብፍላይ ሓደ ውልቀ ሰባት ናይ ምሕቃቕ ምግቢ ቁጥዐ ከስዕብ ይኽእል። ኣብ ሓደ ባህልታት ብስሩዕ ንቁርሲ ቅመማዊ ምግብታት ክምገቡ እንከለዉ መብዛሕትኡ ግዜ ምስ ከም ሩዝ ወይ ባኒ ዝኣመሰሉ ምግብታት ብምጽምባር ኣብ ከስዕ ዘለዉ ጥልዋ ንምንካይ ይጥቀሙሉ እዮም። ፍሉጥ ከሻ ንምግቢ ዝኾነ ጎርደን ራምሳይ ኣብ ዝነበሮ ቃለ መጠይቕ ሓደ እዋን ንቁርሲ ቅመማዊ እንቋቑሖ ፍርፍር ይፈቱ እኳ እንተነበረ ከም ዝጸልኦ ይገልጽ። ድሕሪ ብርቱዕ ቃንዛ ራምሳይ ሰባት ምስ ንእሽተን ዝበሉ እንተጻሚድኻዮም ንጉሆ ቅመማዊ ምግቢ ካብ ምብላዕ ንኽቁጠብ ይምዕድዎ። እቶም ዘይትምኮሮ ኣብ ጥራይ ከብድና ክንበልዖም ዘይብልና ምግብታት እኳ እዚኣቶም እንተኾኑ ጥዕና ዘለዎም ኣማራጽታት ኸ ይህልው ዶ? እወ። ኣብነት ቀዳማይ ሙቕ ዝበለ ማይ ምስ መዓር ክንጥቀም ንኽእል ኢና። ድሕሪ ነዊሕ ናይ ለይቲ ጾም ስርዓተ ምሕቃቕ ምግብና የነቓቕሕን ኣካላትና ፈሳሲ ንክረክብ ይገብር። ካልኣይ ፍረታት እዮም። እዚ ንኣሲድ ከስዕ ዘረጋግጥ ጥዕና ዘለዎም ስብሒ ዝህቡና ቀለልቲ ምቁራትን ምግቢ እዩ። ሳልሳይ ኦትሚል እዩ። እዚ ብፋይበር ዝሃብተመ ኣማራጺ ኮይኑ ካብ ከስዕ ቀሊልን ነዊሕ ጸንሕ ሓይሊ ዝህብን እዩ። ስለዚ ንጉሆ ምግብና ምስ ፕሮቲን ጥዕና ዘለዎም ስብሕታት ብምጥማር ኣብ ሙሉእ መዓልትና ዝተመጣጠነ ሓይልን ዝሓሸ ምሕቃቕ ምግብን ንኽህልወና ንፈትን። ኣብ ጥራይ ከብድና ከም ፍረ ሲትረስ፣ ቡን፣ ካርቦን ዘለዎም መስተታት፣ ኮሚደረ ዝኣመሰሉ ምግብታት ክንርሕቖም ንፈትን። ብኸመይ ኣብ ስርዓተ ምሕቃቕ ምግብና ብፍላይ ከዓ ኣብ ከስዕና ከም ዝጸልወና ርኢና ኢና። ስለዚ ነዊሕ እዋን ክጸንሕ ዝኽእል ጥዕናና ንምምሕያሽ እዞም መንገድታት ምስ ካልኦት ምጥማር ይኹን ማይ ብመዓር ከምቲ ነቲስ ዝበሉ ብምቕዳም ክነስተኻኽል ንኽእል ኢና። ንዘክር ናይ ንጉሆ ልምድና ኣብ መዓልትና ዓብዪ ጽልዋ እዩ ዘለዎ። እስቲ ንስኻትኩም ከ ንጉሆ ካብ ምንታይ ምግቢ ንኽትቁጠቡ ኢኹም ክትፍትኑ? ኣብ ኮሜንት ኣፍልጡና። መዓልትኹም ብግቡእ ንምጅማር ትጥቀሙሎም መንገድታት እንድሕር ዘለዉ ኮይኖም እውን ኣብዚ ኣካፍሉና። ክሳብ መወዳእታ ሓቢርኩም ስለ ዝጸናሕኩም ኣዝየ ይመስግን።
كابزي تمرتي حدش نجار اندحر رهيبكم له channelنا سبسكرايب نكبر كي ترسعوا بخالي تماسا سالت تحتك عن الرخب. السلام.